سلام سلام ህፃናት ከመይ ቀኒኹም ህፃናት ደሓን ደቐኒኹም ሎሚ ድማ ከምቲ ልሙድ ፅንፅወይ ሒዝና መፂና ናይ ሓደ እንስሳ ሒዝና መፂና ኣለና በሎ ክንጅምር ኢና ህፃናት ኣብ ሓደ ጫካ ጂሚ ዝበሃል ምንጭጩላ ይቕመጥ ነበረ ጂሚ ኣብ ገረብ ሓኺሩ ኣይፈልጥን እዩ ኩሉ ግዜ ንላዕሊ ናብተን ኣግራብ እንዳጠመተ መዓሲ ኣብ ላዕሊ ደይበ ኩሉ ንኹሉ ኣደናቕ ነገር ክሪኦ እብል ነይሩ ወላ እኮ ክዲብ እንተደለየ ግን ከዓ ይፈርሕ ነበረ ሓደ መዓልቲ ንጂሚ ኣዕሩኽቱ ኣብቲ ነዊሕ ገረብ ደይቦም ይፃወቱ ነበሩ ጂሚ ምስኦም ክፃወት ኣዝዩ ደለየ ስለዚ ከዓ ንፍርሑ ክቃለስ ጀመረ ሽዑ ትንፋሱ ስብስብ ኣቢሉ ነቲ ነዊሕ ገረብ ክድይቦ ጀመረ ኣብታ መጀመርታ ጨንፈር ጂሚ ንኳኽ ረኸበ እቲ ኳኽ ይዕሪፉ ደቂሱ ፀንሖ ከመይ ሓዲርካ ጂሚ መዓልትኻ ከመይ ጀሚርካዮ በሎ ከመይ ሓዲርካ ኣቶ ኳኽ ሎሚ ናይ መጀመርታ ግዜ እዩ ናብዚ ገረብ ዝድይብ ዘለኹ ፈሪሐ ኣለኹ ኣይትፍራሕ ኣጆኻ ምሕኳር ድማ ቀፅል ብዙሕ ፈተና ክትሓልፍ ኢኻ ግን ተስፋ ኣይትቑረፅ ኣጆኻ ምንጭጩላይ ኢልዎ ተስፋ ሃቦ ይቐኒየለይ እኳ ኢሉ ጂሚ ጉዕዝኡ ቀፀለ ኣብታ ካልአይቲ ጨንፈር ድማ ጂሚ ሓደ ገዚፍ ድቢ ደቂሱ ፀንሖ እቲ ድቢ መዓር በሊዑ ደኸመ ምትሳእ እውን ሰኣነ ተመለስ ጂሚ ካብዚ ተመለስ ልዕሊ ዓቐን ፀጊበ ኣለኹ ክንቀሳቐስ ኣይክእልን እየ ሽዑ ጂሚ ከመይ ከይረድኣ ክሓልፍ ኢሉ ሓሰበ ጂሚ ነቲ ድቢ ተረኣዮስ ኣዝዩ ፀጊቡ ከም ዘሎ ኣስተባሃለ ሽዑ ጂሚ ሓደ ሓሳብ መፆ ኣብ ከብዲ ድቢ ዘሊሉ ናብታ ሳሰይቲ ጨንፈር በፅሐ ኣብ ሳሰይቲ ጨንፈር ከዓ ተመን ኣብታ ጨንፈር ተጠቕሊሉ ፀንሖ ዋይ እቲ ዝፈትዎ እንስሳ ምንጭጩላይ መፂኡ ኣነ ክሳብ ሕጂ ኣይቆረስኩን ጠምየ ዘለኹ ሕጂ ንዓኻ ከመልዓካየ በሎ እቲ ተመን ሽዑ እቲ ተመን ክበልዖ ኢሉ ምስ በለ ጂሚ እውን ፈሪሑ ክወድቕ ደለየ ናብቲ ናይቲ ተመን ጭራ እውን ተንጠልጠለ ከይተረድኦ ከዓ ናብታ ራብዒቲ ጨንፈር ዘለለ ጂሚ ይቐኒየለይ ኣቶ ተመን ኢልዎ ተዓዝረ ሽዑ ጂሚ ኣብ ላዕሊ ናብታ ቆፎ ንህቢ ዝነበረታ ጨንፈር ዓለበ እቶም ንህቢ ድማ ተመለስ ኣንታ ንእሽተይ ምንጭጩላይ እዚ ናትና ስፍራ እዩ እንተቐሪብካና ክነኽሰካ ኢና ከመይ ገይረ ክሓልፍ ኢሉ ጂሚ እውን ተጨነቐ ሽዑ ሓደ ሓሳብ መፆ ንዖም ክመስል ቆፅሊ ነዛ ኩላ ነብሱ ከደና ረአዩኒ ኣነኻ ከመኹም ንህብየ ረአዩኒ ትርእዩ ዘለኹም ኣነ ንህብየ በሎም ጂሚ ሽዑ እቶም ኣናህብ ንጂሚ ኣመንዎ ክሕልፍዎ እውን ፈቐድሉ ኣብታ ዝቐፀለት ጨንፈር እውን ሓንቲ ጭሩ ረኸበ እታ ጭሩ ቅርቅረ ነበረት ነታ ገረብ እውን ተንኩላ ነበረት ሽዑ ጂሚ ኣዝዩ ደኺሙ ነታ ጭሩ ድማ ከምዚ ኢሉ ሓተታ ጭሩ ቅርቅረ ኣብዚ ክዕርፍ ይኽእል ዶ ኣይተሓዘለይ እዛ ናተይ መዕረፊት ኣዝያ ንእሽተይ እያ ስለዚ ኣይተኣኽለካን ስለምንታይ ዓብይ ኣቢልክ ዘይትኹዕት እያ ኣነ ክዕርፍ ድልየ ኣለኹ ብዙሕ መንገዲ ከዓ ይፅበየኒ ኣሎ ቤላ ጂሚ ሽዑታ ጭሩ ቅርቅረ ደሓን ኣብዚ ገረብ ብዙሕ ጥዑም ዝብላዕ ኣሎ ካብኡ እንተመሊዕካ ጉዕዞኻ ክትቅፅል ኢኻ ኣለቶ
جيمي دما يقني اللي ويزرو قرقرة إلوا نتي طعم مقبي خدالي من قدوك أتسأله نتي طعم فرطا خا رخبو دكيسو تزاني وبتقرب كبلعو جمرة شو حايلون جيمي كم بحاجش تحدثه نافتا قرب كديب كا جمرة حجي جيمي نافتا نيمود تخبصح قريب له جيمي كي تردؤو ندحري تأمته نتحتن تتأمته زمصو مقد خنوح معتي شو أزيو فرحة أعرفتو نجيمي جما كاكاتا تلوطني حب جيمي أجوخا أي تفرح أجوخا قريب كيخا بلو جيمي كم اندقنا حيلو أكيبو نفرحو انداتا قالسة كديب جمرة أمود أتا دما جيمي تعوته جيمي نلعلي أمني مود أتا نتاقرب بزحة بس عرفتو وين تراخبه جيمي أزيو تحقوسه أمود أتا جيمي حلمو سمرلو بلو هزانات كابزات انصوين تاي تماهيرنا كاب جيمي تاي تماهيرنا جيمي حلمو خسامرلو كي تحلل سلازي صعارة عمنا مود تعاوتو بتصحة هزانات نحناون كل جيزة حلمنا خسامرلنا تسفا خي قورسنا كنقو عزي قبقنا هزانات نايلو من مدبنا زمسل نيرو أبز قطلون بخالة انتواي كن الراخبينا دحان كنيو تشاو